ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀ ትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ሓምሻይ ክፋል ዛንታ ሃይስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሻድሻይ ክፋል ሒዘ ኣብ ሰዓተይ ተመሊሰኩም ኣለኹ። ክቡራት ሰማዕቲ፣ ዛንታ ሃይስኩል ኣብ ዝሓለፈ ክፋል ፍናን ምስ ማዕርግ ናብ ናይ ቀደም ገዝኦም ከይዶም ንሓንቲ ሜላዊት ትበሃል ተኻራይት ረኺቦማ። ንሳ ድማ ዓቂባቶ ዝጸንሐት ሳንዱቕ ምስ ሃበቶም ናይ ቀደም ስእልታቶም ረኺቦሞ። ዝኽርታቶም እውን ኣሐዲሶም። ትዕድልትን ሄርሞንን ተራኺቦም፣ ሄርሞን ምስ ትዕድልቲ ኣዝያ ፈኺስዋ ክትዕልል ከም ዝጀመረት ርኢና ነይርና። ኣብ መወዳእታ ድማ ብዛዕባ እታ ባና ትበሃል ጓል ከም ዝሓተተቶ እውን ተኸታቲልና ነይርና። ንሎሚ ኣብ መበል ሻድሻይ ክፋልከ እንታይ እዩ ሒዝልና ዘሎ? እስከ ዛንታ ሃይስኩል ሓቢርና ንከታተላ። ኢዳ ትዕድልቲ፣ እንታይ ኮንካ ደኣ ስቕ ኢልካ? ክትነግረኒ ደለኻን? ገለ ነገር ከም ዘሎ ደኣ እኮ ገሚተ ነይረ። ኖ፣ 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 ኖ። ወላ ሓደ የለን። ግን ስለምንታይ እዚ ሕቶ ሓቲትክኒ ኣሰንቢድኒ። ከም ዝሰንበድካ እውን ተረዲእካ እዩ? እወ፣ ተረዲእኒ። እታ ጓል ስዲ ጓል ስለ ዝኾነት፣ ገለ ኢላትኪ ትኸውን ኢለ ስለ ዝገመትኩ እየ ሰንቢደ እምበር፣ ብኻልእ ኣይኮንኩን። ተረዲኤካ ኣለኹ። ሕጂ ግን ናተይን ናትካን ርክብ እውን ከፍርሐኒ ጀሚሩ ኣሎ ክትፈልጥ። ስለምንታይ? ስለምንታይ ዶ? እወ፣ ስለምንታይ? እዛ ጓል ንዓይ ተስግኣኒ ጓል እያ። ምስዛ ጓል ዘላለኻኒ ድማ ንስኻ ኢኻ። ንስኻ ስዲ ምዃና ድማ ባዕልኻ ትነግረኒ ኣለኻ። ምስ ሓንቲ ስዲ ንዓኻ እውን ተስግኣካ ዝነበረት ጓል ከመይ ጌርካ ንዓይ ተላለየኒ? ማሕዛይ እያ ደይኮንካን ኢልካኒ። ንስኻ እውን ንውሕስነት ናተይ ኣዚኻ ተስግእ ሰብ ኢኻ። ሄሪ፣ ሓንሳብ ምርግእ በሊ። ሓንሳብ ሓደ ሓቂ ክነግረካ እየ። ናብ ህይወተይ ሓደ ኣነ ዘይፈልጦ ዕላማ ሒዝካ መጺኻ ኣለኻ። ስለዚ ኢድካ ስሓብ። ንዓይ ሰላም ዝህበኒ እምበር ሰላም ዝኸልኣኒ ሰብ ኣየድልየንን እዩ። ኣነ በዓልቲ ሓዳር እየ። ዘፍቅሮን ዝፈትዎን በዓል ቤት ኣለኒ። ስለዚ ብቻኻ ግደፈኒ። ብቻኻ ግደፈኒ፣ ካባይ ርሓቕ። ሄርሞን፣ ስለምንታይ ከምዚ ትብሊ ኣለኺ ፈጺሙ ኣይተረድኣንን። ስለምንታይ ከምዚ ይብል ኣለኹ ክጠፍኣካ ኣይክእልን እዩ። ንስኻ በዓል ዕላማ ኢኻ፣ ትዕድልቲ። ኖ፣ ናይ ምንታይ እሞ እዩ እቲ ዕላማ? ንዓይ ካብ ሃይስኩል ጀሚርካ ተፍቅረኒ ከም ዝነበርካ ነጊርካኒ ዶ ሓቂ? እወ ነጊረኪ። ነዊሕ ግዜ ድማ ኣብ ጥቓይ ኮንካ ትከታተለኒ ከም ዝነበርካ ብቓላትካ ነጊርካኒ። እወ ጽቡቕ ኣለኺ። ንማዕርግ ድማ ተላሊኻ ዓርክኻ ጌርካዮ። እዚ እውን ጽቡቕ ኣለኺ። ሓንቲ ባና ትበሃል ጓል ድማ ሃንደበት ከም ዝመጸት ጌርካ ኣላሊኻኒ። እታ ጓል ድማ መጺኣ ኣፈራሪሓትኒ ከይዳ። ንስኻ ኸኣ ሓንቲ ሓደገኛ ሰብ እያ ትብለኒ ኣለኻ። ትዕድልቲ፣ ካባኻ እንታይ ክጽበ ኣለኒ? ንስኻ ዕላማ ዘለካ፣ ሓዳረይ ፋሕ ክተብል ዝመጻኻ፣ ንህይወተይ ክትዘርግ ዝመጻኻ ሰብ ኢኻ። ኣይትጋገዪ ሄርሞን። እቲ ሓቂ ካብዚ ንስኺ ትብልዮ ዘለኺ ኣዝዩ ዝረሓቐ እዩ። ይርድኣኒ እዩ ክግመት ዘይክእል ምዃኑ። ንዓኺ እውን ኣብ ልብኺ ዘየለ ሓቂ ስለ ዝኾነ ክትግምትዮ ከም ዘይትኽእሊ ጽቡቕ ገይረ እፈልጥ እየ። ግን እዚ ኩሉ ዘለኪ ግምት ኣዝዩ ካብ ሓቂ ዝረሓቐ ምዃኑ እነግረኪ ኣለኹ። ሓራይ ጽቡቕ። እቲ ሓቂ ንገረኒ እሞ ኣነ ክቐርበካ፣ ንስኻ ድማ ትነጽህ። ክነግረኪ ንዓይ ኣዝዩ ከቢድ እዩ ሄሪ። ግዜ መሪጸ ባዕለይ ክነግረኪ ግን ተጸመምኒ። ምኽንያቱ በዓል ዕላማ ኢኻ። ሕጂ ክትነግረኒ ትኽእልን ኢኻ። ኖ፣ ዕላማ ዝበሃል የብለይን። ኣለካ። ዕላማኻ ጥራይ ንገረኒ። ተረጋጊ ሄሪ። ኣነ ዕላማይ ኣብ ጥቓኺ ኮንካ ሰላምኪ ምውሓስ እምበር ሰላምኪ ምዝራግ ኣይኮነን። ሄሪ፣ ኣነ ንሰላምኪ ክዘርግ እንተ ዝደሊ ነይረ፣ ኩሉ ነገር ንዓይ ቀረባን ቀሊልን እዩ ነይሩ። ኣነ ንዓኺ ኢለ ናብ ስደት ወጺአ። ንዓኺ ኢለ ኩሉ ዕላማይ ዘወንዘፍኩ፣ ካብ ኩሉ ዕላማይ ሓንቲ ብጥቓኺ ምዃን ጥራይ እየ መሪጸ። ኮለል ኣይትበል በጃኻ። እንታይ እዩ እቲ ሓቂ ትብሎ ዘለኻ ንገረኒ። በጃኻ ንገረኒ። ሓንሳብ ኣወድእኒ። ርግጽ የፍቅረኪ እየ። ኣነ ግን ሓቀኛ ናይ ሕልና ኣፍቃሪ እምበር ሓሳዊ ናይ ስምዒት ኣፍቃሪ ኣይኮንኩን። ኣነ ንጹህ ኣፍቃሪ እየ። ስለ ዝኾንኩ እውን ንሰላምኪ፣ ንሰላም ናትኪ፣ ንስኺ ዘይትርእዮ ክንደይ ግዜ ብጥቓኺ ኮይነ ሰላምኪ ውሒሰ እየ። ኦኬ። ስለዚ ሕጂ ኣነ ክኸይድ ኣለኒ። ናበይ ክትከዲ? እንድዒ! ናበይ ከም ዝኸይድ ኣነ እውን ኣይፈልጥን እየ። በጃኺ ተረጋግኢ። በጃኺ ሓንሳብ ቀስ ኢልና ንረዳዳእ። ኣነ ክረጋጋእ ኣይተፈጠርኩን። ስለምንታይ ሕጂ ኸ እሾኽ ቃላትካ ክሰምዕ ትፈርደኒ ኣለኻ? ሓጋዚ ትደሊ ውጽዕቲ ኣይኮንኩን ድየ? ስለምንታይ ንኹሉ ዝቐረበኒ ሰብ በቃ ንዕላማኡ ጥራይ ዝኸውን? ንስኻ ሓደ ንልበይ ትሰምዕ ሰብ ረኺበ ኢለ እናተመካሕኩስ ንስኻ ድማ ስውር ዕላማ ሒዝካ ኢኻ ቀሪብካኒ ማለት ድዩ? ዋላ ሓንቲ ስውር ዕላማ የብለይን ሄርሞን። ንዚ ንስኺ ትግምትዮ ዘለኺ እዩ። ንስኺ ሰላም ክትህልዊ እዩ ናተይ ዕላማ። ምኽንያቱ የፍቅረኪ ስለ ዝኾንኩ። ተፍቅረኒ ኢኻ? እወ የፍቅረኪ። ኣነ በዓልቲ ሓዳር ምዃነይ ክትፈልጥ ኢኻ፣ ከመይ ጌርካ ተፍቅረኒ? እወ እፈልጥ። ስለ ዝፈልጥ እንደ ነዊሕ ግዜ ንሰላም ክተኸላኺለ ዝብለኪ ዘለኹ። እሞ ስለምንታይ ደኣ ሕጂ ከም ተፍቅረኒ ትነግረኒ ኣለኻ? ልበይ ክተድሚ ትፍትን ኣለኻ። ኣነ በዓልቲ ሓዳር እየ። ንሓንቲ በዓልቲ ሓዳር የፍቅረኪ እየ በሃል ድዩ? ኣነ ንስምዒተይ ክነግረኪ እውን ድሌተይ ኣይነበረን ሄርሞን። ብጌጋ ካብ ተረዳእክኒ ንዕላማይ ክትፈልጢ ካብ ሓተትክኒ እየ ንስምዒታተይ ክነግረኪ ተገዲደ። ሕራይ ፌቨር ክሓተካ? ሕራይ ሕተትኒ። ካብ ህይወተይ ርሓቕ። ካብ ሕጂ ጀሚርካ እዛ ጣውላ ግደፈለይ። ሽዑ ድማ ካባይ ርሓቕ። ብቻኻ እድልቲ፣ ብቻኻ ካብ ህይወተይ ውጻእ። ክትጣዕሲ ኢኺ ሄሪ። ኣይጣዕስን እየ፣ ርሓቕለይ ጥራይ። ሄሪ፣ ኣነ ዘገድሰኪ ሰብ እየ። ፍቕርኺ ይኮነለይ ይኸውን። ሓልዮተይ ክልግሰልኪ ግን ፍቓደኛ እየ። ከቢድ ጉዳይ ክመጸኪ ስለ ዝኽእል ኣብ ጥቓኺ ጽንሕኒ። ኣይደልየካን እየ። ካብዛ ዓይኒ ጥራይ ርሓቕለይ። ሕራይ፣ ክርሕቐልኪ እየ። ኣብ ከባቢኺ ዘሎ ከበድቲ ጸገማት ክትስዕርዮ ክጽልየልኪ እየ። ተበርቲዕኪ ነገራት ምፍታሕ እንተጸጊሙኪ ግን ኣነ ከምቲ ዝበልኩኺ ናይ ሕልና ኣፍቃሪ እምበር ናይ ስምዒት ኣፍቃሪ ስለ ዘይኮንኩ ኩሉ ግዜ ደዊልኪ ጸዊዕኺ መራገፊ ጸገማትኪ ክትገብርኒ ትኽእሊ ኢኺ። ኣነ ሕጂ ካብዛ ጣውላ ምርሓቐይ ሰላምኪ ዝመልስ እንተኾይኑ፣ ኣብ ህይወትኪ ምህላወይ እውን ሰላምኪ ዝዘርግ ካብ ኮነ፣ ኣነ ድማ ብዓብዪ ደላይ ሰላምኪ እየ ካብ በልኩ፣ ንስለ ሰላምኪ ክብል ሕጂ ክገድፈክን ካብ ዓይንኺ ክርሕቕን እየ። ሰላም እየ ዝምነየልኪ። ቻው ሄሬ። ትዕድልቲ ተሲኡ ሕቖኡ ሂብዋ ተመርቀፈ። ሄርሞን ካብ ኣዒንታ ክሳብ ዝኽወል ክትጥምቶ ጸኒሓ ደኒና ኣብ ጣውላ ፊቕ ኢላ ትበኪ። እቲ ሓደ ተስፋ ኣንቢራትሉ ዝነበረ ትዕድልቲ እውን በዓል ዕላማን ንሰላማ ከፍርስ ዝመጸ ሰብ ምዃኑ ኣዝዩ ተሰሚዕዋ። ካብዛ ሰዓት እዚኣ ብዘይካ ማዕርግ ሓደ ሰብ ኣይቀርብን ኢላ እውን ምስ ነብሳ ቃል ኣተወት። እቲ ማዕርግ ዝብላ እውን ብግብሪ ስለ ዝረኣየቶ ንማዕርግ ደዊላ ብዛዕባ እቲ ጉዳይ ክትነግሮን ይቕሬታ ክትሓቶን ደለየት። ማዕርግ፣ ኣነ ሓውኺ እየ፣ ኣነ ሰብኣይኪ እየ፣ ኣነ ማሕዛኺ ክኸውን ኣለኒ። ኩሉ ሰብ ከይትኣምንዮን ከይትቐርብዮን፣ ሰብ ንዕላምኡ እምበር ንዓኻ ሓልዩ ዝቐርበኪ ከይመስለኪ እናበለ ዝመኽራን ዘጠንቅቓን ዝነበረ ቃላቱ ብግብሪ ትሪኦ ስለ ዝነበረት ንነብሳ ነቒፋ ናብኡ ደዊላ ክትነግር ተሃንጠየት። ተሲኣ ናብ ገዝኣ ኸይዳ። ኣብ ሳሎን ኮፍ ኢላ ሞባይል ኣልዒላ ኣብ ኢዳ ሒዛ ነብሳ ክትድወለኪ ኢሉ ግዲ ነጊርዋ ብሃንቀውታ ተጸበየት። ክትጽበ ከላ ግን ርእሳ ብናህሪ እዩ ዝሓስብ ነይሩ። ኣብተን ዝሓለፋ ውሑዳት መዓልታት ማዕርግ ካብኣ ካብ ዝርሕቕ ብዙሕ ሓሳባት እዩ ክወራ ጀሚሩ። ማዕርግ ምስኣ እንከሎ ግን ተሲኣ ደቂሳ ንሱ በቃ ኩሉ ሓሳባ ብማዕርግ ጥራይ ነይሩ። ኣብዘን ዝተወሰና መዓልታት ግን ምስ ነብሳ ክተዕልልን ንሓቅታት ህይወትን ፍቕርን ክትደሊ ዕድል ረኺባ እያ። እዚ ዕድል እዚ ድማ ካብተን ምስ ትዕድልቲ ዝተራኸበተን ሰዓታት ዝጅምር እዩ ነይሩ። ሕጂ እውን ቃላት ማዕርግ ክትዝክር ጀሚራ። ሓዳርና ፋሕ ከብሉ ዝደልዩ ሰባት ፈተውትና ኮይኖም እዮም ዝቐርቡ። ድሓር ድማ ንውሽጥና ዘሕስቡና፣ ንውሽጥና ዝፈራረቑ ሓሳባት ደርብዮምልና እዮም ዝኸዱ። እዛ ቃል ብግብሪ ሕጂ እውን ኣብ ትዕድልቲ ዝረኣየታ ኮይኑ ተሰምዓ። ትዕድልቲ ፈታዊ ኮይኑ ቀሪብዋ። ውሑዳትን ዘሕስብዋ ቃላትን ደርቢላ እናኸደ ድማ ንመዓልታት ብዛዕባ ማዕርግ ምሕሳብ ኣቋሪጻ ብዛዕባ ነብሳ ጥራይ ከም ትሓስብ ገይርዋ እዩ። እዚ ድማ ንነብሳ ከም ሓንቲ ሰልፍሽ ሓሲባ ንዓይ ይጥዓመኒ ክትብል ከም ዝቐነየት ጌራ ወሲዳ ነቲ ትዕድልቲ ዝበሃል ሰብ ካብ ውሽጣ ሓንሓነትሉ። ድሕሪ ዝነበረ ከቢድ ናይ ዝኽሪ ሃዋሁ ሜላት ነቲ ስምዒት ክትቅይር ስለ ዝደለየት ኣቑሑት ቡን ቀራሪባ ገዛ ከሽከሽ ምስ ኣበለትሉ፣ ክልቲኦም ስምዒቶም ብሓንሳብ ቅይር ኢሉ፣ ክስሕቑን ክጻወቱን እውን ጀመሩ። ፍናን ተሲኡ ከይዱ ካብቲ ድኳን ዝተፈላለየ ኣስቤዛ ገዚእላ ተመልሰ። ንሳ እውን ኣይሓመቐትን። ነቲ ጣውላ ብሽኮቲ ካሬመለ መሊኣ፣ ዕምበባ ዓምቢባ፣ ብሉቱዝ ጌራ ሙዚቃ ወሊዓ፣ ኣሲራቶ ዝነበረት ጨጉራ ፍንው ኣቢላ፣ ብጃማ ቀይራ፣ ነቶም ክልተ ምስ ዝኽርታቶም ዝነበሩ ሰባት ጥዕምቲ ቡን ክተስትዮም ተዳለወት። ምሉእ መዓልቲ ክስሕቑ ውዒሎም ኣጋ ምሸት ምስ ኮነ፣ ንከተማ ከይዶም ሻሂ ክሰትዩ ማዕርግ ሓሳብ ኣቕረበሎም። ፍናን ከም ዝቕበሎ ርዱእ እዩ ነይሩ። ሜላዊት ግን ኣብ መጀመርታ ቆጸራ ኣለኒ ኢላ ኣመኽንያ እኳ እንተነበረት፣ ድሓር ግን ፍናን ጸቕጢ ምስ ገበረላ፣ ዕድሚኦም ተቐቢላ፣ ሕራይ ኢላቶም ምስኦም ክትከይድ ክዳውንታ ቀያየረት። ካብ ገዛ ተበጊሶም ኣብ ቀንዲ ጽርግያ ምስ ወጹ፣ ብዓዲ ሰጉዶ ዝመጻ ዝነበራ ታክሲ ሓንቲ ረኺቦም ደው ኣቢሎም ተሰቒሎም ናብ ጎደና ሓርነት ኣትዮም። ኣብ ከባቢ ሚኒስትሪ ትምህርቲ ዘላ ስካላ ወሪዶም፣ ነቲ ድሕሪ ነዊሕ ዓመታት ዝተመለስዎ ጎደና ሓርነት ሓንቲ ጽብቕቲ ጓል ኣብ ማእከሎም ገይሮም ክዛወርዎ ጀመሩ። እቲ ሰላማዊ ጎደና ኣብዛ መዓልቲ እዚኣ ብዙሓት መንእሰያት የብሉን። ውሑዳት ተሽከርከርቲ ግን ሕልፍ ሕልፍ ይብልኦም። ጽባቐ ናይቲ ጎደና ካብቲ ዝዓበይሉ ኣዝዩ ዝተፈለየ ኮይኑ ተሰሚዕዎም። ቁሪ ዘይግድሰን ኣዋልድ ኣስመራ ንቕርጸን ብንጹር ዘርኢ ክዳውንተን ለቢሰን፣ ምናልባት ምሸት ምስ ኮነ ቁሪ ከይብርትዕ ኢለን ግን መሐለውታ ኢለን ሒዘንኣ ዝወጻ ሓንቲ ጃኬት ኣብ ኢደን ኣንጠልጢለን ቦርሳ ሒዘን ሕልፍ ሕልፍ ክብልኦም ከለዋ፣ ሓንሳብ ጎቦ ዓይኖም ገይሮም፣ ሓንሳብ ድማ ክሳዶም ጠውዮም ይጥምትወን ነበሩ። ንክዋ ሰጊሮም ኣብ ዳንኤል ፋስት ፉድ ኮይኖም ንካቴድራል ዝሓወሰ ስእሊ ተሰኣሉ። ኣምባሳደር ሆቴል ሓሊፎም ኣስመራ ስዊት ካፈ ረጊጾም፣ ሲኔማ ኢምፐሮ ደው ኢሎም ጥምት ኣቢሎም ንሸነኽ የማን ተጠውዮም እንዳ ዘርኣይ ድኳን ሓሊፎም ንፑሽኪን ረጊጾም ትኽ ኢሎም ናብ ማይ ጃሕጃሕ ተሓወሱ። ኣብኡ ድማ ዝተፈላለየ ስእልታት ወሲዶም፣ ሕጂ እውን ንሸነኽ ጸጋም ሰጒሞም ሜላት መሪሓቶም ዶልቸ ቪታ በጽሑ። ናብ ውሽጢ ዶልቸ ቪታ ኣትዮም ድማ ናይ ሰለስተ ሰብ ኮፍ መበሊ ሰይዳ ክደልዩ ኣዒንቶም ኣዘሩ። ኣብቲ ገዛ ግን ብዝሒ ሰብ ስለ ዝነበረ ግድን ተደሪቦም እዮም ኮፍ ክብሉ ነይርዎም። ወይተራት መጺአን መሪሐንኦም ናብ ሓንቲ ጸግዒ ከዳ። ሴዳታት ስሒበን ድማ ኣብታ ክልተ ኣዋልድ ጥራይ ኮፍ ኢለንኣ ዝነበራ ጎኖም ዝነበሩ ሰለስተ ወዳት ተሲኦም ክወጹ ስለ ዝረኣዩ፣ ፍናን ተቐዳዲሙ ከይዱ ነታ ጣውላ ሓዛ። ሜላትን ማዕርግን ድማ ናብኡ ከይዶም ኮፍ በሉ። ኮፍ ምስ በሉ ገለ 3 ደቓይቕ ዝኸውን ኣብ መንጎኦም ዕላል ኣይከፈቱን። ነቲ ገዛ በዕንቶም ክዘርዎ ነይርዎም። ብዙሓት ኣዋልድ እዮም ዝርእዩ ነይሮም። እቲ ገዛ ብደቂ ኣንስትዮ ኣስመራ ኣዝዩ ተፈታዊ ገዛ ስለ ዝኾነ፣ ቀጻሊ ብዝሒ ናይ ኣዋልድ ከምቲ ዝርእይዎ ዝነበሩ እዩ። ሓንቲ ወይተር መጺኣ ኣብ ጥቕኦም ደው በለት። ኩሎም ዝደለይዎ ኣዚዞም። ማዕርግ ሓንቲ ነገር ዘኪሩ። ሜላዊት ሞባይል ሒዛ ይሪኣ ስለ ዝነበረ፣ በታ ሞባይል ገይሩ ሚስኮል ክገብር ነይርዎ። ናብ ሄርሞን ሚስኮል ምስ ገበረ ድማ፣ ሄርሞን ከይደንጎየት ደዊላትሉ። ነታ ሞባይል ናብ ደገ ሒዝዋ ወጺኡ ኣብቲ ጎደና ዘወር እንዳበለ ምስ ሄርሞን ከዕልል ጀመረ። ሄርሞን ምስ መሪር ናፍቖታ ክተዕልሎ እንከላ፣ ንሱ ግን ምስ ኖርማል ጓል የዕልል ከም ዘሎ ብዙሕ ከይተገደሰ ተረጋጊኡ ይዛረብ ነይሩ። ሕሉፍ ሓሊፍዎ ዘረባ ሕጽር ሕጽር ኣቢሉ ቀልጢፉ ወዲኡ ናብቶም ኣብታ ጣውላ ዝገደፎም ፍናንን ሜላዊትን ተመሊሱ ዕላል ክቕጽል እዩ ዝደሊ ዝነበረ። ማዕርግ ዋላ እኮ በቲ ንሳ ተዕልሎ ዝነበረት ኩሉ ፍጻመታት ናይ ትዕድልቲ ኣዝዩ እንተሓረቐ፣ ንዓኣ ግን ዝኾነ ስምዒት ኣየርኣያን። ሄርሞን ድማ ብድሕሪኡ ከም ዘይጠዓማ፣ ሓደ ሰብ ተላልዩ እውን ብዙሕ ነገራት ከም ዝበደላ ንሽም ትዕድልቲ እናጠቐሰት ዕላል ትቕጽል። ፍናን በይኑ ምስ ሜላዊት ምስ ተረፈ፣ ንሱ እውን ከዕልላ ስለ ዝነበሮ ብሓንቲ ሕቶ ዘረብኡ ጀመረ። ሜላዊት እንታይ ትሰርሒ ኣብዚ ዓዲ? ገምቲ እስከ እንታይ ትሰርሒ መስል? I don't know። ስለ ዘይገመትኩ እንድየ ዝሓተኪ ዘለኹ። በል፣ ኣነ ስራሕ የብለይን። ንዓይ ኮፍ እያ ስርሐይ። ኮፍ ዶ ስራሕ እዩ? ዘይከውን? ብምንታይ ከ ደኣ ትናበሪ ማለት እዩ? እዚኣስ ዋላ ንዓይ እያ ትገርመኒ። ግን ከም ኩሉ ህዝቢ ኣስመራ፣ እዛ ብርኽቲ ማርያም ኣስመረይቲ ጸሊላትልና ንነብር ኣለና ንብለካ። ንሱ ጽቡቕ ኣለኺ እንዲኺ? ማርያም ኣደ ኩላ እያ። ትምህርቲ ገለ ከ ትመሃሪ ዲኺ? ትምህርቲ ወዲኤ እየ። 31 ዙርያ እንድየ ናብ ሳዋ ወሪደ፣ ነጥቢ ግን ኣየምጻእኹን። ኣብ ሰራዊት ተወዚዐ ኣብ ከባቢ ጾሮና ከገልግል ከለኹ ግን ኣደይ ጥዕና ትስእን ስለ ዝነበረት፣ ነቶም ሓለፍተይ ነጊረ ፍታሕ ተገይርለይ ሕጂ ተመላላሲት ኣለኹ እብለካ። ኣይ፣ ሕጂ ተረዲኤኪ። ኣብዚ ከተማ ኸ ዝኾነ ስራሕ ገለ ስኢንኪ ማለት ድዩ? ያ፣ ዓድና ከም ትሪኦ ዘለኻ እዩ። ከም ድላይካ ስራሕ ረኺብካ ሰሪሕካ ትኣትወሉ እውን ኣይኮነን። ዋላ ከምዛ ወይተር ኮንካ ክትሰርሕ ኣገልጊልኪ ዶ ኢልካ ዝሕተተሉ ዓዲ ኢና ዘለና። ኦኬ፣ ኣዴኺ ኸ ብህይወት ኣላ ድያ? ኣደይ ቅድሚ ሓደ ዓመት እያ ካብዛ ዓለም ብሞት ተፈልያ። ኦ፣ ሶሪ፣ ሶሪ፣ ሶሪ። ይቕሬታ። ኣነ ሕጂ ከምዚ ትርእየኒ ዘለኻ ናይ ትምህርቲ ኮነ ካልእ ዋላ ሓንቲ ሸውሃት የብለይን። ኣብዚ ዓዲ ክነብር እውን ኣይደልን እየ። ዕድል እንተረኺበስ ካብዚ ዓዲ ክወጽእ እየ ኩሉ ግዜ ዝደሊ። ባዕለይ ከይወጽኻ ዝኾነ ሰብ ስለ ዘይብለይስ ምስ ወጻኹ መን ክፈቕደኒ ይብል። በቃ፣ ናብራ ኣስመራ ከምዚ ትሪኦ ዘለኻ ክብድ ክብለኒ ከሎ፣ ሓደ ሓደ ግዜ ከምዚ ከማኹም ኣጋይሽ ካብ ደገ መጺኦም መግቢ ሰርሓሎም፣ ክዳውንቶም እጽርየሎም። ህዝብና ብሩኽ ስለ ዝኾነ ከኣ ደሓን ዝኾነ ገንዘብ ህቡኻ፣ ንዕንጨቐም እናበልካ ትናበር ማለት እዩ። እዚ ህይወትና ንብለካ። ኣብ መንጎ ዕላሎም ዌተር ዝተኣዘዘቶ ሒዛ ናብ ጣውልኦም መጸት። ኣጋጣሚ ኮይኑ እውን ማዕርግ ምስ ሄርሞን ዕላል ግዲ ወዲኡ ኣብ ሰዓቱ መጾም። እቲ ጣውላ በቲ ዝኣዘዝዎ ትእዛዝ ምልእ በለ። ሜላት ሓንቲ ማክያቶ፣ ፍናን ድማ ሓደ ካፕችኖ፣ ማዕርግ ሓንቲ ማክያቶን ዶናትን እዮም ኣዚዞም። ነታ ማክያቶን ዶናትን ምስ ረኣየ ፍናን እውን ነታ ዌተር ካልእ ዶናት ክተምጽእ ኣዘዛ። ደንጉየኩም ዶ ጀምዓ? ኣገዳሲት ቴሌፎን እንደ ሒዘ ጸኒሐ። ኖ፣ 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 ጸገም የለን። ሜላዊት ቀዲማ መሊሳትሉ። ጀምዓ ኸኣ ሰላም ኢሎምኻ ፍናን። ብሓቂ በል። ሰላምቶም ብጣዕሚ። ከመይ ኣለዉ ጥዕና? ደሓን እዮም። ሚሉ ሞባይልኪ ስፒከራ ተባላሽዩ ኣሎ። ክትቅይርላ ኣለኪ። ከመይ ጌርኪ ዝደወሉልኪ ሰባት ትሰምዕዮም እውን ተገሪመ ጸኒሐ። ክትቅይረላ ከም ዘለዋ ንሜላዊት ዝጠፍኣ ኣይነበረን። እቶም ኣብ ጣውላ ምስኣ ዝነበሩ ሰባት ግን በቃ ብዛዕባ ናታ ኩነታት ክሓስቡ ኮነ ከንብብዋ ኣይከኣሉን። ኩሉ ነገር ቀሊል ገይሮም እዮም ዝሓትዋን ዝዛረብዋን። እዚ ድማ ኣብ ደረጃኣ ዝኾነ ጣውላ ከም ዘየላ ስኽፍክፍ ክብላ ጀመረ። ሚሉ፣ ሙሉእ መዓልቲ ክሓተኪ ክብል ውዒለስ ግን ትሰሓቕ ገለ መለ ወሲድና። ኣብዚ ዓዲ ዝኾነ ስራሕ ኣለኪ ድዩ? ኣብ ሽወደን ዝረኸብኩሞ ሰብ ብዛዕባ ስርሑ ሕተትዎ ዲኹም ትበሃሉ? ኖ፣ ከምኡ ኣይንበሃልን ኢና። እሂ፣ ፍናን ሓቲትኪ ድዩ ጸኒሑ? ሓቲትኒ ጥራይ ዘይኮነስ ተመሳሳሊ ሕቶ ኸኣ እምበር። እውይ፣ እሞ ሸኺለያ እንዴ ደኣ? ደሓን በል ሕጽር ኣቢልኪ ንገርና። ናይ ኣጋጣሚ እዩ ዝኸውን እምበር ኣብ ዓድናስ ከምኡ ኣይብሉናን እዮም። ኣነ ስራሕ የብለይ እንዳ ክብለካ፣ ሕልፍ ሕልፍ ኢለ ግን ከምዚ ናትኩም ኣጋይሽ ክመጹ ከለዉ መግቢ ሰርሓሎም፣ ክዳውንቲ ሓጽበሎም፣ ገለ ከምኡታት። ዋው፣ ብጣዕሚ ጽቡቕ ስራሕ እዩ ዘለኪ። ብሓቂ? ስራሕ ደስ ኢልካ? ኦፍ ኮርስ፣ ስራሕ ስራሕ እዩ። እዚ ኩሉ ሰብ ኣብ ደገ ትርእዮ ዘለኺ እኮ ዳርጋ 90% ከምዚ ትብልዮ ዘለኺ ስራሕ እዩ ዝሰርሕ። ሜላዊት ካብዚ ምቕጻል ኣይተራእያን። ንሳ ዝሓሰበት ክስንብድ፣ ማዕርግ ግን እቲ ክውንነት እዩ ነጊርዋ። ዝኾነ ሰብ ክሰርሕ ኣለዎ። ዝሰርሖ ስራሕ እንታይ ብዘየገድስ። ንፍናን ከምኡ ምስ በለቶ ግን፣ ንስኺ ትመስሊ ጽብቕቲ ጓል ከምኡ ክትሰርሒ ኣይተጸበኹን ዝብል ካብ ሎጂክ ዝረሓቐ ቃላት እዩ ተዛሪብዋ። ካብ ማዕርግ ግን ከምኡ ዓይነት ቃላት ኣይሰምዐትን። ማዕርግ ብግምታ ክልተ መምዘኒ ሂባቶ። በቲ ሓደ እዚ ሰብ እዚ ኣዝዩ ብሱል ሰብ ኢላ፣ በቲ ሓደ ድማ ሰልፍሽ ኢላ። ሰልፍሽ ዘበላ ቀንዲ ምኽንያት ድማ ብሓሳባ ካብ ደገ ዝመጹ ሰባት ኣብ ጽቡቕ ስራሕ ስለ ዝኾኑ፣ ገንዘብ እውን ብቐሊል ስለ ዝረኽቡ፣ ንስኺ ትመስሊ ጽብቕቲ ጓል ኣብዚ ክትሰርሒ ተጸበኹን ክብላ እዩ ነይሩ። ነቲ ከም ከዳሚት እየ ዝሰርሕ ዝበለቶ ጽቡቕ ስራሕ እዩ ምባል እውን ደስ ኣይበላን። ብሱል ሰብ እዩ ዘበላ ግን ሙሉእ መዓልቲ ማዕርግ ዝዛረብዎም ዘረባታት ኣዝዮም ውርዙያትን ትሕትና ዘለዎም ቃላትን ክድርቢ ስለ ዝወዓለ፣ እቲ ልክዕ ብሱል ሰብ ንዑ ከም ዝግብኦ እያ ደምዲማ። ኣብ ዶልቸ ቪታ ጽቡቕ ግዜ ኣሕሊፎም ሕሳቦም ከፊሎም ካብቲ ገዛ ወጺኦም ብእግሮም ክጓዓዙ ጀመሩ። ጽርግያ ማይጃሕጃሕ ንሸነኽ ህዝባዊ ቤት ንባብ ዝነበሮም ማርሻቤዲ ሒዞም ክስጉሙ እንከለዉ፣ ኣዝዮም ብዙሓት ሰባት ሕልፍ ሕልፍ ይብልዎም ነይሮም። ሜላዊት ጸላም ድረስ ጥራይ ጌራ ጸኒሓ፣ ነታ መሐለውታ ክትከውን ከም ኩለን ደቂ ኣስመራ ሒዛታ ዝወጸት ጃኬታ መሊሳ ነቲ ቁሪ ክትከላኸል፣ እቶም ንግሆ ዝወጹ ዋላ ሓንቲ ክዳን እውን ዘይተማልኡ ክልተ ኣሕዋት ግን ካብ ዓዲ ቁሪ ስለ ዝመጹ እቲ ቁሪ ፈጺሙ ይፍለጦም ኣይነበረን። ፍቑራትን ስድራ ቤታትን ንሕድሕዶም ኢድ ንኢድ ተተሓሒዞም ሕልፍ ሕልፍ ክብልዎም ከለዉ፣ ምስቲ ድሙቕ ብርሃን ናይ ኣስመራ፣ ምስተን ዝሓልፋ ዝነበራ ብጫ ሕብሪ ዘለወን ታክሲታት ኣስመራ፣ ምስቲ ጥዑም ንፋስን ምስቲ ብሩህ ገጽ ናይቲ ህዝብን ኣዝዩ ደስ ዝብል ጥዑም ንፋስ ከስተማቕሩ ጸኒሖም፣ ሓንቲ ጓልን ሓደ ወድን ወዶም ኣብ ማእከሎም ብኢዱ ሒዞም ኣብቲ ጎደና ክዛወሩ ሸናዕ ክብሉ ብፊቶም ረኣይዎም። ኣካይዳ ናይቶም ክልተ ሰባት ኣዝዩ ርጉእ እዩ ነይሩ። ኣብ መጀመርታ ንፍናንን ንማዕርግን ከምቶም ዝሓልፉ ዝነበሩ ሰባት ገይሮም እዮም ወሲዶሞም። ብዙሕ እውን ኣይተገደስሎምን ነይሮም። ናብኦም ምስ ቀረቡ ግን መጀመርታ ፍናን ደው ኢሉ ኣብ ዘለዎ ነቒጹ። ቀጺሉ ድማ ማዕርግ ናብ ፍናን ጠሚቱ ኣብ ዘለዎ ደሪቑ ደው በለ። ሜላዊት በታ ሃንደበታዊ ፍጻመ ንኽልቲኦም ጠመተት። ነታ ፊቶም ዝጥምትዋ ዝነበሩ ጓል እውን ረኣየታ። እታ ፊታ ዝነበረት ጓል እውን ካብኦም ብዝኸፍእ ኣፋ ሒዛ ኣብ ዘላቶ ናይ ስንባደ ደው ኣባህላ ደው ኢላ ምስ ረኣየት ገለ ነገር ተፈጢሩ ከም ዘለ ሜላዊት ገመተት። እታ ከደረይቲ ዝሕብራ ነብሳ ሸጥ ዝበለ ምስቲ ናይ ባሎ ብርሃን እውን ባዕ ኢላ ሕብራ ዘብረቕርቕ ዝነበረ ጽብቕቲ ጓል እታ ክልቲኦም ዝፈልጥዋ ኮኾብ እያ ነይራ። ኮኾብ ምስ በዓል ቤታን ምስ ሓደ ውላዳን ኣብቲ ጎደና ሸናዕ ክትብል ከላያ ሃንደበት ምስቶም ክልተ ኣሕዋት ገጽ ንገጽ ተራኺባ። እዚ ድማ ንኹላቶም ከቢድ ስንባደ እዩ ነይሩ። ሜላዊት ኣብ ዘላቶ ደሪቓ ንኹሎም ክትጥምት ከላ በዓል ቤታ ንኮኾብ ድማ የማን ጸጋም እናጠመተ ንኽልቲኦም እቶም ኣወዳት እንዳረኣየ ናብ ሰበይቱ ምልስ ኢሉ ኩነታት ክሓትት ተዳለወ። ክቡራት ሰማዕቲ፣ ሻድሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ሻውዓይ ክፋል ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና። ብዛዕባኺ።